እዚ ኣገልግሎት ቴሌቪዥን ኤርትራ እዩ። ከመይ ተምስዩ ዝኸበርኩም ተዓዘብትና? ሰዓት 9 ኣኺሉ። ንሎሚ ሓሙስ 17 ሕዳር ዝተዳለወ ዜናዊ መሰናድኦና ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍልም። ኣብ ዓውዲ ሕርሻ ብፍልጠት ዝተሰነየ ጻዕሪ ቀንዲ ረቋሒ ንዓወት ምዃኑ ተሓቢሩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ መነባብሮ ኣባላቱ ንምምሕያሽ ሓያል ጻዕሪ የካይድ ኣሎ። ኣብ ከተማ ዓዲ ቀይሕ ተራ ኮማዊ ኣብያተ ፍርዲ ብተገልገልቲ ተሞጊሱ። ብራዚል ብርሰት ጫካታት ኣማዞን ንምግታእ ብዕቱብ ከም ትሰርሕ ኣፍሊጣ። ኣብ ባሕሪ ዖማን ዋንነት እስራኤል ምዃና ኣብ ልዕሊ ዝተጠቕሰት መርከብ መጥቃዕቲ ከም ተኻየደ ተሓቢሩ። ወተሃደራዊ ቅልውላው ሓውሲ ደሴት ኮርያ ዝኸፍአ ኣንፈት እናሓዘ ይመጽእ ከም ዘሎ ተገሊጹ። ኣብ ዓውዲ ሕርሻ ብፍልጠት ዝተሰነየ ጻዕሪ ቀንዲ ረቋሒ ንዓወት ምዃኑ ጨንፈር ሚኒስትሪ ሕርሻ ዞባ ደቡብ ሓቢሩ። ወኪል ኤሪና ዘርኣይ ብርሃነ ብመልክዕ ጸብጻብ ንዘዳለዎ ትሕዝቶ ሰሚር ጀማል ከቕርበልና እዩ። ኣብ ዓውዲ ሕርሻ ብፍልጠት ዝተሰነየ ጻዕሪ ቀንዲ ረቋሒ ንዓወትን ምሕፋስ ብርኩት ምህርትን ምዃኑ ኣብ ጨንፈር ሚኒስትሪ ሕርሻ ዞባ ደቡብ ሓላፊ ኣሃዱ ጥዕና ቡቕሊ ኣቶ ሓጎስ ሃይለ ሓቢሩ። ኣብ ጻህያይ፣ ባልዓትን ሕማማትን ዘለካ ኣፍልጦ ብምዕባይ፣ ኣብ ግዜኡ ግቡእ ክንክንን ፍወሳን እንተጌርካ፣ ርብሖ ምህርቲ ክትሓፍስ ከም ዝከኣል ዝጠቐሰ ኣቶ ሓጎስ፣ ሓረስቶት ኣኣብ ከባቢኦም ተመዲቦም ንዝርከቡ ሰብ ሞያ ሕርሻ ብምውካስ፣ ዘድሊ ንቕሓት ክድልቡን ኣብ ፍልጠት ዝተመርኮሰ ንጥፈታት ከሰላስሉን ምዒዱ። ኣብዛ እዋን እዚኣ፣ እኽሊ ይዕጸድ ኣሎ፣ ኣብ ቆፎ ኣቱ ኣሎ። ሕጂ ክሳብቲ ኣብ መዓላ ዝውዕል ብዙሕ ተቓጸጽቲ ኣለዉ ኢልና ኣለና። እዚ ፈሊጡ ሓረስታይ ክከላኸሎ፣ ክዕቅቦ፣ መኽዘን ወይ ከዓ እቲ መዓቀቢ ንብሎ ኩሉ ግዜ ጽሩይ ክኸውን ክኽእል ኣለዎ። ጽሬት እንተለዎ ኩሉ ሻዕ ካብ ሓሳኹን ካብ ሕማማትን ነጻ ክኸውን ይኽእል እዩ። ብፍላይ ጻህያይ ንዘራእቲ ኣብ ጸጋታት ማይ፣ ማዕድናት፣ ጤልን ብርሃን ጸሓይን ብምቅጻጽ ኣስታት 45 ሚእታዊት ምህርቲ ዘጥፍእ ምዃኑ ብምንጻር፣ ሓረስቶት ዘራእቶም ክሳብ ዝዕጸድ ግራውቶም ብግቡእ ክጽህዩ ኣዘኻኺሩ። ኣቶ ሓጎስ ኣስዒቡ፣ ተጠቃምነት ምሩጽ ዘርእን ባህርያዊ ድኹዕን፣ ከምኡውን ዑደት ዘራእትን ሜላታት ማሕረስን ገለ ካብቶም ሓረስቶት ዝፈልጥዎም ግን ከኣ ብግቡእ ዘይትግብርዎም ምዃኖም ብምሕባር፣ ዘራእቶም ብግቡእ ዝተኸናኸኑ ሓረስቶት ንነብሶም ኮይኖም ንዕዳጋታት ከቕርቡ ከለዉ፣ ሸለልትነት ዘርእዩ ግና ኣደዳ ድኻም ብምዃን ዝረብሕ ምህርቲ ከም ዘይሓፍሱ ኣፍሊጡ። ኣብ መወዳእታ፣ ዘለናዮ ወቕቲ ቀውዒ ብምዃኑ፣ ዝተረኽበ ምህርቲ ኣብ ጽሩይን ብባልዓት ዘይተበከለን መኸዘኒ ቦታ ክቕመጥ ዘተሓሳሰበ ኣቶ ሓጎስ፣ 2 ኪሎ ቆጽሊ ኒም ኣብ ጽላል ብምንቃጽን ብምጉዳእን ኣብ ኩንታል እኽሊ ብምንስናስ ካብ ባልዕ ነቐዝ ንምክልኻል ስለ ዝከኣል ሓረስቶት ከዘውትርዎም ተላብዩ። ጸረ ነቐዝ ዝበሃል ነገር ኬሚካል ወይ ከዓ ዝቀመማዊ ኬሚካል ዘይኮነ፣ ምሳና ኣብ ኢድና ዘሎ ብባህርያዊ ዝበቁል ወይ ከዓ ተኺልና ብቐሊሉ ክነብቅሎ ንኽእል ኣብ ከባቢኡ ኣብ ፈቐድኡ ዝርከብ ኒም ዝበሃል ገረብ ኣሎ። 2 ኪሎ ቆሪጽካ ኣብ ጽላል ይነቅጽ። ሽዑ ንዕኡ እንታይ ሽሙ ጌርካ ኣብ ወቒጥካ ማለት እዩ። ኣብ ኩንታል ይኣቱ። ኣብ ኩንታል ምስቲ ኩንታል ተዳዊሱ ይዕቀብ። እዚ ልክዕ ጸረ ነቐዝ ስለ ዝኾነ ነቐዝ ዝበሃል ነገር ኣብቲ እኽሊ የለን። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣባላቱ ነብሶም ክኽእሉን መነባብሮኦም ንኽመሓይሽን ሓያል ጻዕሪ የካይድ ከም ዘሎ ምክትል ኣቦ ወንበር እቲ ማሕበር ኣቶ ፍሳያ ተስፋ ሚካኤል ሓቢሩ። መንግስትን ግንባርን ከምኡውን ህዝቢ ኤርትራን ኣብ ወጻኢ ዘለዉ ጨናፍርን ቀንዲ መሻርኽቲ ማሕበር ምዃኖም ጠቒሱ ድማ፣ ኣባላት ብዓይነትን ስንክልንኦምን ዘዝነብሩሉ ከባብን ፕሮጀክታት ብምውዳድ ናይ ምሕጋዞምን ምጥያሶምን መደባት ብሰፊሑ ክትግበር ምጽንሑ ገሊጹ። ኣባላት ዝነጥፍሉ ጽላታት ልምዓት ሕርሻ፣ ምርባሕ ደርሁ፣ ኣብያተ ዕዮ ሕብስቲ፣ ዕደላ ነዳዲ፣ ንኡስ ንግድን ካልእን ከም ዘጠቓልል ዝሓበረ ኣቶ ፍስሃየ፣ ነዚ ዝሕግዝ ስልጠናታትን ናይ ልቓሕ መደባትን እውን በብእዋኑ ከም ዝካየድ ብምጥቃስ፣ ብሓፈሻ ክረአ እንከሎ ኣተባባዒ ከም ዝኾነ ኣረዲኡ። ኣብ ወጻኢ ዝርከባ ጨናፍር ማሕበር ዝልእክኦ ደገፍ እውን ኣብ ምጥያስ ስንኩላን ልዑል ኣበርክቶ ከም ዘለዎ ብምሕባር፣ ስንክልና ምስ ምድፋዕ ዕድመ እናኸበደ ስለ ዝመጽእ፣ እቲ ዝግበር ሓገዝ ብዓይነትን መጠንን ክብ ክብል ኣዘኻኺሮም። ኣብዚ ቀረባ እዋን ኣብ መላእ ጀርመን ካብ ዝርከባ ውዳቤታት ደቂ ኣንስትዮን ኣብ ካልስሩህ ጀርመን ካብ ዝነብሩ ኤርትራውያንን ብመገዲ ጉጅለ ፓልቶክ EPLF ህግደፍ ቪዥን ሩም ዝተላእከ ዋጋ ልዕሊ 60,000 ዶላር፣ 6,000 ጽምዲ መራኩስ ዝርከቦ ዓይነታዊ ደገፍ ዝሓዘ ሰለስተ ኮንቴነራት ከም ተረከቡ ከኣ ሓቢሮም። ኣቶ ፍስሃየ መወዳእታ ኣብ ውሽጥን ወጻእን ዘለዉ ዜጋታት ንሓርበኛታት ስንኩላን ንዝገብርዎ ዘለዉ ሓገዛት ብስም ማሕበር ብምምጓስ፣ ነቲ ብመገዲ ጉጅለ ፓልቶክ EPLF ህግደፍ ቪዥን ሩም ንስንኩላን ዘገልግላ ሞተር ብሽክለታታት ንምግዛእ ተጀሚሩ ዘሎ ምንቅስቓስ ንምዕዋት ኩሉ ኤርትራዊ ኣበርክትኡ ከዕዝዝ ጸዊዑ። ኣብ ንኡስ ዞባ ቁርደት ኣብ ዝተፈላለየ ከባቢታት ዝተኸፍታ ትካላት ቅድመ ትምህርቲ መሰረት መጻኢ ጉዕዞ ኣካዳሚያዊ ትምህርቲ ስለ ዝኾና፣ ነበርቲ ኣብ ብቕዓት ተምሃሮ ዘለወን ኣስተዋጽኦ ብምግንዛብ ብግቡእ ክጥቀሙለን መዘኻኸሪ ቀሪቦም። ርእሰ መምህር መውዓሊ ህጻናት ምምሕዳር ከባቢ ዓደርደ መምህር ዝጋምን ዘርኢት ንኤሪና ኣብ ዝሃበቶ ሓበሬታ፣ ኣገልግሎት ቅድመ ትምህርቲ ዕድሚኦም ካብ 4 ክሳብ 6 ዓመት ዝኾነ ህጻናት መሰረታዊ ኣምር ከጥርዩን ምስ ከባቢኦም ክላለዩን ባይታ ዘጣጥሕ ምዃኑ ጠቒሳ፣ ኣብ ዝቕጽል ደረጃታት ትምህርትን ብቕዓት ተምሃሮን ኣዝዩ ኣገዳሲ ከም ዝኾነ ኣብሪሃ። መምህር ዝጋምን ኣብ መወዳእታ ኣብቲ ምምሕዳር ከባቢ ቁጽሪ ናብ ቅድመ ትምህርቲ ዝቐርቡ ህጻናት የንቆልቁል ስለ ዘሎ፣ ሕብረተሰብ ብሓፈሻ ወለዲ ከኣ ብፍላይ ንኣገዳስነቱ ተገንዚቦም ደቆም ክልእኹ፣ ኣነባበርቲ ዓዲ ድማ ክጉስጉስሉ ኣተሓሳሲባ። ኣብ ከተማ ዓዲ ቀይሕ ዝርከባ ኮማዊ ኣብያተ ፍርዲ ጉዳያት ብዕርቅን ሽምግልናን ብምፍታሕ ካብ ሃልክን ኮለልን ከም ዘናገፎም ተገልገልቲ ገሊጾም። ዲያኑ ብዝሃብዎ ሓበሬታ ከኣ ዝኾነ ክርክር ቀዳምነት ናብ ኮማዊ ቤት ፍርዲ ከም ዝመጽእ፣ ዝበዝሐ ድማ ብዝጸንሐ ባህልን ክብርታትን ተወዲኡ ፋይላቱ ከም ዝዕጾ ብምብራህ፣ ናብ ላዕለዋይ ቤት ፍርዲ ዝለኣኽ ኣዝዩ ውሑድ ከም ዝኾነ ኣፍሊጦም። ንሳቶም ኣስዒቦም ብዘመድ ሽማግለ ዝግበር መስርሕ ዕርቅን ምርድዳእን ብዙሕ ረብሓታት ስለ ዘለዎ ብዝለዓለ ክድፍኣሉ ተላብዮም። ኣብ ንኡስ ዞባ ዓዲ ቀይሕ 11 ኮማዊ ኣብያተ ፍርዲ ከም ዘለዋ ኣካያዲ ስራሕ ናይቲ ንኡስ ዞባ ኣቶ ኪሮስ ገብረማርያም ሓቢሮም። ዜና መስዋእቲ። ሱፐርቫይዘር ኣብ በዓል መዚ ኣህጉራዊ መዕርፎ ነፈርቲ ኣስመራ ዝነበረ ገዲም ተጋዳላይን ስፖርተኛን በርሀ ጎይትኦም ገብረ ሃዋርያት ፓታታ ትማሊ 16 ሕዳር ኣብ መበል 82 ዓመት ዕድሚኡ ብሕማም ተሰዊኡ። ካብ 1970 ክሳብ 1974 ኣብ ኣዲስ ኣበባ ኣባል ምስጢራዊት ውዳበ ጥሒሻ፣ ካብ 1974 ክሳብ 1975 ድማ ኣብ ኣስመራ ኣብ ተመሳሳሊ ምስጢራዊ ውድባዊ ዕማም ክነጥፍ ድሕሪ ምጽናሕ፣ ኣብ 1975 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ በርሀ፣ ኣብ እዋን ቃልሲ ኣብ ዝተፈላለያ ኣሃዱታት ተዋጋኢ ሰራዊትን ክፍልታትን፣ ድሕሪ ናጽነት ከኣ ካብ 1991 ክሳብ ዕለተ መስዋእቱ ኣብ መገዲ ኣየር ኤርትራን በዓል መዚ ኣህጉራዊ መዕርፎ ነፈርቲ ኣስመራን ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ በርሀ ጎይትኦም ፓታታ ኣብቲ ኤርትራ ኣብ ትሕቲ መገዛእቲ ኢትዮጵያ ዝነበረትሉ ናይ ንእስነት ዕድሚኡ ኣብ ኩዕሶ እግሪ ብዝነበሮ ብቕዓትን ብሉጽነትን ምስ ሃገራዊት ጋንታ ኢትዮጵያ ኣብ ሳልሳይ፣ ራብዓይ፣ ሓምሻይ፣ ሻድሻይን ሻብዓይን ግጥማት ዋንጫ ኣፍሪቃ ዝተሳተፈ ኮይኑ፣ ብፍላይ ኣብ 1962 ኣብ ዝተኻየደን ሃገራዊት ጋንታ ኢትዮጵያ ዋንጫ ዝዓተረትሉን ሳልሳይ ዋንጫ ኣፍሪቃ ሓደ ካብቶም ቀወምቲ ተሰለፍቲ ዝነበሩ ሸሞንተ ኤርትራውያን እዩ ነይሩ። ተጋዳላይ በርሀ ድሕሪ ናጽነት ካብ 1995 ክሳብ 1998 ምክትል ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ብምዃን ኤርትራ ኣባል ሴካፋ፣ ካፍን ፊፋን ክትከውን ልዑል ጻዕሪ ካብ ዝገበሩ ኣካየድቲ ስፖርት ከም ዝነበሩ እውን ታሪኽ ህይወቱ የነጽር። ስነ ስርዓት ቀብሪ ገዲም ተጋዳላይ በርሀ ጎይቶም ፓታታ ሎሚ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። በዓል መዚ ኣህጉራዊ መዕርፎ ነፈርቲ ኣስመራ ብመስዋእቲ 52 ዓመታት ካብ ዕምሩ ንቓልስን ናጽነትን ህንጸት ሃገርን ዝወፈየ ተጋዳላይ በርሀ ጎይቶም ዝተሰምዖ መሪር ሓዘን እናገለጸ፣ ንቤተሰቡ፣ መቃልስቱን መሳርሕቱን ጽንዓት ይምነ። ክቡራትን ክቡራንን ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ሓድሽ ፕሬዚደንት ብራዚል ሉላ ዳ ሲልቫ ሃገሩ ብርሰት ጫካታት ኣማዞን ንምግታእ ብዕቱብ ከም ዝሰርሕ ገሊጾም። ፕሬዚደንት ዳ ሲልቫ ኣብ ግብጺ ኣብ ዝቃናዕ ዘሎ ዋዕላ ክሊማዊ ለውጢ ኣብ ዘስምዖ መደረ፣ ብራዚል ነቲ ኣብ ምንካይ ክሊማዊ ነውጺ ዓቢ ግደ ክጻወት ዝኽእል ጫካታት ንምድሓን ቅልጡፍ ስጉምቲ ከም ትወስድ ብምሕባር፣ ብቁጠባ ዝበልጸጋ ሃገራት ደገፍ ክገብራን ናይ ካሕሳ ሳንዱቕ ክምስረትን ጸዊዑ። ብራዚል ነቲ ብርሰት ንምግታእ እተካይዶ ወፍሪ ብሰንኪ ሕጽረት ባጀት ወንዚፋቶ ምጽናሕ እዮም ጸብጻባት ዘረድኡ። 60 ሚእታዊት ክፋሉ ኣብ ግዝኣት ብራዚል ዝርከብ ጫካታት ኣማዞን ኣብ ዝሓለፈ ዓመታት ብሰንኪ ባህርያውን ሰብ ዝሰርሖን ጠንቂ ከቢድ ዕንወት ከም ዘጋጥሞ ጸብጻባት የረድኡ። ብሰንኪ እቲ ዕንወት ኣብቲ ጫካታት ዝነብሩ ዓሌታት እንስሳታት ሓደጋ ምጽናት ከንጸላልዎም ከም ዝኽእል እዮም ክኢላታት ኣከባቢ ከጠንቅቑ ጸኒሖም። ትማሊ 16 ሕዳር ናይ እስራኤል ምዃና ኣብ ልዕሊ ዝተገልጸት ነዳዲ ጽዒና ኣብ ባሕሪ ዖማን ትንቀሳቐስ ዝነበረት መርከብ ብመጥቃዕቲ ሰብ ኣልቦ ነፋሪት ከም ተኻየደ ማዕከናት ዜና ኣቃሊሐን። በቲ መጥቃዕቲ ኣብ ህይወት ሰብ ዝወረደ ጉድኣት እኳ እንተዘይነበረ፣ ኣብ ልዕሊ እታ መርከብ መጠናዊ ዕንወት ከም ዝወረደ ግና ተገሊጹ ኣሎ። ናይቲ መጥቃዕቲ ሓላፍነት ዝወሰደ ኣካል ከም ዘየለ፣ ይኹን እምበር ብኢራን ተኻይዱ ክኸውን ከም ዝኽእል እስራኤል ኣሚታ ኣላ። ይኹን እምበር ኢራን ነቲ ጉዳይ ብዝምልከት ዛጊት ዝኾነ ምላሽ ኣይሃበትን ዘላ። እታ መርከብ ካበይ ተበጊሳ ናበይ ተምርሕ ከም ዝነበረት ዘብርህ ዝርዝራዊ ሓበሬታ እውን የልቦን። እዚ ሓድሽ ምዕባለታት እዚ ኣብ መንጎ ኢራንን እስራኤልን ንዝጸንሐ ምትፍናን መሊሱ ከኽሮ ከም ዝኽእል ተንተንቲ ይእምቱ። ሰሜን ኮርያ ሎሚ 17 ሕዳር ናይ ሓጺር ርሕቀት ፈተነ ሚሳይል ድሕሪ ምክያዳ፣ ደቡብ ኮርያ ክመጽእ ንዝኽእል ስግኣት ንምግታእ ጸረ ሚሳይል ኣጽዋራ ኣብ ልዑል ተጠንቀቕ ከም ዝገበረት ኣፍሊጣ። እዚ ዘካየደቶ ሓድሽ ፈተነ እዚ መልሰ ግብሪ ናይቲ ካብ ደቡብ ኮርያን ኣሜሪካን ዝቐርበላ ዘሎ ወተሃደራዊ መጠንቀቕታን መናውራን ምዃኑ እያ ሰሜን ኮርያ ሓቢራ ዘላ። ኣብ ሓውሲ ደሴት ኮርያ ዝካየድ ወተሃደራዊ ንጥፈታት ኣሜሪካን ደቡብ ኮርያን ከቋርጽ እትጽውዕ ሰሜን ኮርያ፣ ልኡላውነታ ንምውሓስ ኣብዚ ዓመት እዚ ሓያሎ ፈተነታት ሚሳይል ከም ዘካየደት ይግለጽ። ብዘይካዚ ክልቲኣተን ኮርያታት ኣብ ዝሓለፈ ክልተ ኣዋርሕ ናይ መጠንቀቕታ ምልውዋጥ ተኹሲ ከም ዘካየዳ ዝጠቕሱ ጸብጻባት፣ እቲ ክስተት ቅልውላው ሓውሲ ደሴት ኮርያ እናኸረረ ይመጽእ ከም ዘሎ ዘነጽር ምዃኑ የረድኡ። እቲ ቅልውላው ንጸጥታ ሓውሲ ደሴት ኮርያ ጥራይ ዘይኮነ፣ ንጸጥታ ዞባ ኤስያ ፓሲፊክ ከይተረፈ ኣብ ሓደጋ ከእትዎ ከም ዝኽእል ናይ ቀረባ ተዓዘብቲ ይጠቕሱ። ሩስያ ተቋሪጹ ዘሎ ሰደድ ኣእካል ብጸሊም ባሕሪ ዳግም ክጅመር እንተኾይኑ ብዝተበጽሐ ስምምዕ ምስ ዝቕየድ ጥራይ ምዃኑ ሚኒስተር ፋይናንስ ሩስያ ኣንቶን ሲሉኖቭ ኣፍሊጡ። እቲ ላዕለዋይ በዓል መዚ ምስ መደበር ቴሌቪዥን ሩስያ ቱደይ RT ኣብ ዝገብሮ ቃለ መሕትት፣ ካብ ዝመጽእ ቀዳም 19 ሕዳር እቲ መስርሕ ዳግማይ ክበጋገስ ከም ዝኽእል፣ እንተኾነ ግን ብመሰረት እቲ ዝተበጽሐ ስምምዕ ተረባሕቲ ሃገራት ትሑት ቁጠባ ዝውንና ምዃነን ክረጋገጽ ከም ዘሎ ኣስሚሩ ኣሎ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ብ15 ሕዳር ኣብ ዝሃቦ ጋዜጣዊ መግለጺ፣ ሃገሩ ነቲ ብጸሊም ባሕሪ ዝግበር ሰደድ ኣእካል ብዝምልከት ዝተበጽሐ ስምምዕ ዝዓናቕፎ ተጻብኦታት ሃገራት ምዕራብ ከይኣገማ ናብ ኤስያን ኣፍሪቃን እትገብሮ ሰደድ ቀጺላቶ ከም ዘላ የፍሊጡ። ሚኒስተር ላቭሮቭ ወሲኹ፣ ዛጊት መብዛሕትኡ ስርናይ ምዃኑ ዝጠቐሶ 10.5 ሚልዮን ቶን ኣእካል ናብ ሃገራት ኤስያን ኣፍሪቃን ከም እተላእከ፣ 60 ሚእታዊት ካብኡ ኸኣ ናብ ኤስያ፣ 40 ሚእታዊት ከኣ ናብ ኣፍሪቃ ምንባሩ ሓቢሩ። ነቲ ብሰንኪ ኲናት ዩክሬን ዝተኸስተ ሕጽረት ቀረብ ኣእካል ኣብ ኣህጉራዊ ዕዳጋታት ንምቅላል፣ ብመንጎኝነት ሕቡራት ሃገራትን ቱርክን ዝሓለፈ ሓምለ ኣብ መንጎ ሩስያን ዩክሬንን ዝተበጽሐ ስምምዕ፣ ኣብ ልዕሊ መራክብ ሩስያ ድሕሪ ዝተፈጸመ መጥቃዕቲ ተቋሪጹ ከም ዘሎ እዩ ዝሕበር። በቲ ስምምዕ መሰረት፣ ሰደድ ኣእካል ብምሉእነት ከም ተተግበረ፣ እንተኾነ ግን፣ ሰደድ ፍርያት ድኹዕን መግብን በቲ ሃገራት ምዕራብ ኣጽኒዐንኦ ዘለዋ እገዳ ተዓጊቱ ከም ዝርከብ ዝኸስስ መንግስቲ ሩስያ፣ እቲ ስምምዕ ብምሉእነት ክኽበር እዩ ዝጽውዕ ዘሎ። ሃገራት ምዕራብ ብመገዲ ኣብ ጸሊም ባሕሪ ዝርከብ ወደባት ዩክሬንን ሩስያን ዝገብርኦ ዝነበራ እታወ ኣካል ብምትዕንቓፉ ሕጽረት ቀረብን ናህሪ ዋጋታትን ኣጋጢምወን ከም ዘሎ እዩ ዝግለጽ። ኣብ ኡጋንዳ ኣብቲ መልከፍቲ ኢቦላ ዝተኸስተሉ ክልተ ኣውራጃታት ጸኒዑ ዘሎ ተሪር ናይ ምንቅስቓስ እገዳ ኣብ ምቁጽጻር ናይቲ ለበዳ ልዑል እጃም ከም ዝገበረ ፕሬዚደንት ዮወሪ ሙሴቪኒ ትማሊ ገሊጾም። ካብ መፋርቕ ዝሓለፈ ወርሒ ጥቅምቲ ኣብ ኣውራጃታት ሙቤንደን ካሳንዳን ዝተወሰነ ጽኑዕ ናይ ምንቅስቓስ እገዳ ንዝተለኽፉ ምውሻፍን ኣገልግሎት ጥዕና ምርግጋጽን ዘጠቓልል ስጉምቲ ኣብ ምቁጽጻር ናይ ተሪኦ መሪሕ ተራ ከም ዝነበሮ እውን ፕሬዚደንት ሙሴቪኒ ሓቢሩ ኣሎ። በቲ ስጉምቲ ቁጽሪ መልከፍቲ ኣብ ኣውራጃ ካሳንዳ ብገምጋም ናብ ክልተ ሰባት ኣብ መዓልቲ ከም ዝወረደ ዝጠቐሰ ፕሬዚደንት ሙሴቪኒ፣ ኣብ ኣውራጃ ሙቤንደ ንዝሓለፈ 18 መዓልታት ሓድሽ መልከፍቲ ከም ዘይተመዝገበ ኣፍሊጦም። በቲ ካብ ምዝዛም ዝሓለፈ ወርሒ ለካቲት ዝተኸስተ መልከፍቲ ኢቦላ ብውሕዱ 55 ሰባት ከም ዝሞቱ፣ ልዕሊ 140 ካልኦት ድማ ከም ዝተለኽፉ ጸብጸባት ጥዕና ኡጋንዳ የነጽሩ። መንግስቲ ኡጋንዳ ነቲ ተርእዮ ብዝቐልጠፈ ንምቁጽጻሩ ኣብ ከተማ ካምፓላ ነተን መልከፍቲ ዝተመዝገበለን ኣውራጃታትን ወፍሪ ክታበት የካይድ ከም ዘሎ ኸኣ ዝፍለጥ እዩ። መንግስቲ ኣይቨሪ ኮስት ከም ኣካል ዓቃብ ሰላም ሰራዊት ሕቡራት ሃገራት ኣብ ማሊ ተዋፊሮም ዘለዉ ወተሃደራቱ ከም ዝስሕብ ኣፍሊጡ። መንግስቲ ኣይቨሪ ኮስት ነቲ ስጉምቲ እዚ ዝወስድ ዘሎ ብብሕታዊ ኩባንያ ኣቪዬሽን ኣብ ሓለዋ ጸጥታ ክዋፈሩ ተቖጺሮም ናብ ማሊ ዝተላእኩ 46 ወተሃደራቱ ናጻ ክልቀቑ ዘቕረቦ ጻውዒት ምላሽ ብዘይምርካቡ ምዃኑ ገሊጹ ኣሎ። እቶም ወተሃደራት ኣብ ማሊ ተዋፊሩ ዘሎ ዓቃብ ሰላም ሰራዊት ዘካየዶ ጸጥታዊ ንጥፈታት ንምስልሳል ከም እተቖጽሩ ዝሓበረ መንግስቲ ኣይቨሪ ኮስት፣ ብመንግስቲ ማሊ ኣብ ልዕሊኦም ዝተወስደ ስጉምቲ ሕጋዊ ከም ዘይኮነ እዩ ዝወቅስ። ይኹን እምበር፣ መንግስቲ ማሊ እቶም ወተሃደራት ኣይቨሪ ኮስት ናዕብን ዕግርግርን ምፍጣር ብግዳማውያን ሓይልታት ዝተዓስቡ ምዃኖም ብምኽሳስ፣ ኣብ ትሕቲ ቀይዲ ኣእትይዎም ከም ዘሎ ይግለጽ። ስጉምቲ ኣብ መንጎ እቲ ብዕልዋ ኣብ ስልጣን ዝመጸ መንግስቲ ማልን ኣህጉራዊ ማሕበረሰብን ንዘሎ ምትፍናን ከኣ ኣዕሪግዎ ኣሎ። ብሪጣንያ ብወገና ከም ኣካል ዓቃብ ሰላም ሕቡራት ሃገራት ኣብ ማሊ ተዋፊሮም ዘለዉ ወተሃደራ ከም እትስሕቦም ብ14 ሕዳር ምሕባራ ዝዝከር እዩ። ቀንዲ ጠንቂ ጸጥታዊ ቅልውላው ዞባ ምዕራብ ኣፍሪቃ ግዳማዊ ምትእትታው ምዃኑ ምስቲ ከባቢ ቅርበት ዘለዎም ተዓዘብቲ ይጠቕሱ። ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ሓፈሻዊ ዜናዊ መሰናድኦና ንምዝዛም ቀንዲ ነጥብታቱ ክደግመልኩም እየ። ኣብ ዓውዲ ሕርሻ ብፍልጠት ዝተሰነየ ጻዕሪ ቀንዲ ረቋሒ ንዓወት ምዃኑ ተሓቢሩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ መነባብሮ ኣባላቱ ንምምሕያሽ ሓያል ጻዕሪ የካይድ ኣሎ። ኣብ ከተማ ዓዲ ቀይሕ ተራ ኮማዊ ኣብያተ ፍርዲ ብተገልገልቲ ተሞጒሱ። ብራዚል ብርሰት ጫካታት ኣማዞን ንምግታእ ብዕቱብ ከም ትሰርሕ ኣፍሊጣ። ኣብ ባሕሪ ዖማን ዋንነት እስራኤል ምዃና ኣብ ልዕሊ ዝተጠቕሰት መርከብ መጥቃዕቲ ከም ዝተኻየደ ተሓቢሩ። ወተሃደራዊ ቅልውላው ሓውሲ ደሴት ኮርያ ዝኸፍአ ኣንፈት እናሓዘ ይመጽእ ከም ዘሎ ተገሊጹ። እምበኣርከስ ክቡራትን ክቡራንን ተኸታተልትና፣ ንሎሚ ምሸት ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ተረፈ መደባትና ሰናይ ግዜ እምነየልኩም። ብወገነይ ብሩኽ ምሸት።